ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። መበል 21 ክፋል። እንተ ኮይነ ድየ? ካርመል ልባ እዚ ምሽት ፍርሂ እናተሰምዓ ሓተተት። ተግባራ ንሳ እምበር ኣፍቃሪኣ ዘስተባህለሉ ይመስላ ኣይነበረን። ኣፍቃሪት ኣላትኒ ኢለ እየ ዝተዋህባኒ ናይ ክልተ ሰሙን ዕረፍቲ ምሳኺ ከሕልፈን ናብ ዓደይ መጽየ። ንስኺ ግና ግዜ ከም ዘይብለይ ይስቆረኪ የለን። ሕጂ ድማ ደንጒኺ መጺእክስ መመረቕታ መጽሓፍ ኣለኒ ድማ ክትብልኒ? ኣነ ብወገነይ ኣይከይድን እየ። ተሪር ግብረ መልሲ ሃባ። ሓቢእዎ ዝነበረ ስምዒት ተኻዕዩ፣ ገጹ ብሕርቃን ደም መሰለ። ሃንደበት ዝኾና ካርመል በቲ ዝሰምዓቶ ዘረባ ፈዚዛ ተረፈት። ልሳና ተለኺቱ ብዘይካ ምቕሕባሕ ካልእ ግብረ መልሲ ክትህብ ኣይከኣለትን። እንታይ ክገብር መጻእኩ ዝብል ጣዕሳ ሓዲርዋ ናብ ቤታ ክትምለስ በሃገት። ስለምንታይ መጽየ ክርድኣኪ ኣለዎ። ስድራይ ክርኢ ወይ ኣስመራ ናፊቐ ከም ዘይኮንኩ ትፈልጢ ኢኺ። ቀጸለ ሕርቃኑ ከየጉደለ። ንዓኺ ስለ ዝናፈቕኩ፣ ኣብ ልበይ ዘሎ ፍቕሪ ልዕሊ ካልእ ስለ ዝኾነኒ ጥራይ እየ። ንስኺ ግና። ዘረብኡ ከይዛዘመ ኣቋሪጹ ጠመታ። ኣዒንቱ ነበልባል ሓዊ ክተፍኡ ከም ዝደለዩ ኣብ ልዕሊ ካርመል ፈጢጦም ተራእዩ። እሞ እንታይ ዶ ኢለ እየ? መመረቕታ መጽሓፍ ኣሎ ምባል ማዕረ ክንድኡ ብስምዒት ተእቱ ድዩ? ኣነ መቸም እዚ ናይ ደቡብ ኣፍሪቃ ባህርኻ ፈጺሙ ይርድኣኒ የለን። ክርድኣኪ ይክእልን እዩ። ምኽንያቱ ከምቲ ኣነ ኣብ ልዕሌኺ ዘለኒ ስምዒት ኣብዚ ሕጂ እዋን ንስኺ የብልክን። ካርመል፣ ከተዛርብኒ ደኣ ደሊኺ እምበር ከም ቀደምኪ ኣይኮንክን ዘለኺ። ኣብዘን ኣዋርሕ ዘይመልኣ ግዜ ብዙሕ ተቐይርኪ ኢኺ ጸኒሕክኒ። ፍተውዮ ጽልእዮ፣ እቲ ንዓይ ዝስምዓኒ ዘሎ ስምዒት ንሱ እዩ። ኣንታ ካብ ልብኻ ዲኻ? ካርመል ሰንበደት። ናኦድ ሓቁ እኳ ይዛረብ እንተነበረ፣ ንሳ ግና ክትቅበሎ ኣይደለየትን። ደሓን በል፣ ነዚ ዘረባኻ ካልእ ግዜ ቀይርና ንዛረበሉ። ኢላ ድሕሪ ምዕራፍ፣ ገለ ካልኢታት ምስ ሓለፉ፣ እሞ ኣነ እንተኸድኩ እንታይ ይመስለካ? ብምቕሉል ኣገባብ ሓተተቶ። እቲ ናይ እስራኤል ናይ መጽሓፍ መመረቕታ ፍጹም ክሓልፋ ትደሊ ነበረትን። ኣብቲ ዝነበረቶ ኩነተ ስምዒት ምስ ናኦድ ምህላው ናብ ካልእ ዘምርሕ ብምንባሩ ቀልጢፋ ክትርሕቆ ደለየት። ኪዲ፣ ናብ መመረቕታ መጽሓፍ ዘይኮንኪ ድማ ናብ ካልእ ምዃንኪ ልበይ ትነግረኒ ኣላ። እንታይ ጥዑይ እንዲኻ? ጨደረት ካርመል። ኣንታ ኣምላኽ፣ እንታይ በዲለካ ነይረ? ኣስተማሰለት። ክትነብዕ እውን ሕንቕንቕ በለት። ሕማቕ ስለ ዘለኻ ካልእ መዓልቲ ክንራኸብ ፍቓደኛ ዲኻ? ክትከዲ ትኽእሊ ኢኺ። ፍቓድ ሂብዋ ክሳብ ትወጽእ ከይተጸበየ ቀዲምዋ ካብ ቦታ ቆጸራ ወጸ። ወይለከይ፣ በለት ምስ ነብሳ፣ ናይ ተግባራ መቕጻዕቲ ፈጣሪ ከየውርደላ እናተሰከፈት። ኣብቲ ህዝቢ ሆጭ ዝበለሉ ኣዳራሽ እምባሶይራ፣ እስራኤል ብዛዕባ መጽሓፉ ሓበሬታ ክህብ ናብ መድረኽ ምስ ደየበ፣ ፋጻን ድሙቕ ጣቕዒትን ኣሰነዮ። ኣብ ቅድሚት ተቐሚጣ ዝነበረት ወላዲቱ ወይዘሮ ሰለማዊት ግና፣ ኣመርዑ ነይሩ እንተዝኸውን እምበር፣ ብምባል እቲ ስነ ስርዓት ስምዒት ከም ዘይሃባ ኣግሂዳ ገለጸት። ንሳ መርዓን ውላድን እምበር መጽሓፍ ከም ዓብዪ ቁም ነገር ትሓስቦ ኣይኮነትን። ሰብ ኣብ መመረቕታ መጽሓፍ ናይ ወዳ ኣይተረኽበትን ከይብላ ጥራያ ተረኺባ እምበር ባህ ኢልዋ ኣይነበረን። ሎኢስ ብወገና ዕታር ዕምበባ ሓቒፋ ኣብ ጎኒ ወይዘሮ ሰለማዊት ትቀመጥ እምበር ብተግባር እስራኤል ሕጉስቲ ነበረትን። ምኽንያቱ ከም ህፃን ብደለልቲ ቃላቱ ዘጥፍኣላ ዝነበረ ግዜ ከተሓሳስባ ጀሚሩ እዩ። እንተኾነ ስምዒታ ሓቢኣ ከምቲ ኣብ ሕቑፋ ዝነበረ ዕምባባ ዕምባባ መሲላ እስራኤል ቃሉ ኸስምዕ ትጽበዮ ነበረት። ኣብቲ ኣጋጣሚ ዝያዳ ዕግበት ዝፈጠረላ ንፈለማ እዋን ምስ ኖህን ሓብቱን ክትላለ ዕድል ምርካባ እዩ። የቐንየለይ፣ በለ እስራኤል ኣብ መድረኽ ምስ ደየበ። ሙሉእ ባድላ ምስ ካራባታ ተኸዲኑ ብምንባሩ ዘጋፍ ጸጉሪ እንተዘይነብሮ መርዓዊ ክትብሎ ዘድፍር ቁመና ነበሮ። ኣቐዲመ ዕድመ ኣኽቢርኩም ዝተረኸብኩም ዝዓበኹም ዝነኣስኩም ዕዱማት ኣጋይሽ ክብረት ሃበለይ። ኣኽቢርኩምኒ ኢኹም እሞ ወትሩ ክብሪ ትስኣኑ ክብለኩም ኣፍቅዱለይ። ኣብዚ ቅድሚኹም ኮፍ ኢለ ንመጽሓፈይ ኣመልኪቱ ክወሃብ ዝጸንሐ ገምጋምን ነቐፌታን ክሰምዖ ጸኒሐ እየ። መጽሓፍ ዋላ ነንበብቲ ምስ ቀረበ እውን ጌጋ ስለ ዘይሰኣኖ ንዝተዋህበኒ ነቐፌታ ኣብ ካልእ ስርሐይ ክጥቀመሉ ምዃነይ በዚ ኣጋጣሚ ከረጋግጸልኩም እደሊ። ኣብዚ ሓደ ክገልጾ ዝደሊ ነጥቢ እንተሎ፣ ኣብ ብዙሕ ዝረኣኽዎ ገምጋም ናይ መጽሓፍ፣ እቶም መጽሓፍ ክግምግሙ ዝቐርቡ ሰባት ከበሮ እዩ ዝተርፎም እምበር ዳርጋ ወደሳ እዮም ክገብሩ ኣብ መድረኽ ዝድይቡ። እታ ዝግምግምዋ ዘለዉ መጽሓፍ ምንም ጎደሎ ከም ዘይብላን ብስነ ጽሑፋዊ ትሕዝቶኣ ውሃ ከም ዘበለትን ገይሮም ክገልጽዋ እንከለዉ ክሓንኩ ይትርእዮምን። ስክፍትኦም ደርብዮም ክትንበብ ዘለዋ ብልጽቲ መጽሓፍ እያ ክብሉ እንከለዉ እሞ ኣብ ዳስ ከማዕርጉ ዝመጹ ዕዱማት እምበር መጽሓፍ ዝግምግሙ ይመስሉኻን እዮም። ዝኸበርኩም ዕዱማት፣ መጽሓፍ ኣብ ዕዳጋ ምስ ተዘርግሐ እዩ ብሉጽነቱ ዝፍለጥ። ሓደ ኣንባቢ ኣብ ገምጋም ብልጽቲ ተባሂላ ንዝገዝኣ መጽሓፍ ከምቲ ዝተጸበያ ስለ ዘይጸንሓቶ፣ እቶም መጽሓፍ ዝግምግሙ ዋላስ ምስቲ ደራሲኦም ዝደናገጹ ኣይርዳእካን እዩ። ሕኽኸኒ ክሓከካ ዝዓይነቱ ባህሪ መጽሓፍ ኣብ ምግምጋም እውን ክንጸባረቕ ዝሕዝን እዩ ብምባል ቅሬትኡ ገለጸ። እዚ ነቐፌታ እዚ ምስ ሰማዕክዎ፣ ኣነ እውን ከምኡ ከየጋጥመኒ ንገምጋሚ መጽሓፈይ ዝተራእየካ ክትብል ናጻ ኢኻ ኢለዮ። ብሓቂ ድማ ናጻ ኮይኑ ገምጋም ስለ ዝገበረለይ፣ እንቋዕ ሓቀኛ ፈታዊየይ ኮንካ፣ እንቋዕ ከኣ ኣነ ዘይዋጥኻለይን መጽሓፈይ ዘየጸበቕካለይን ኢለ ዝኹሪ ኮንኩ። እቲ ኣነ ንስኻን ንሰትዮ ሻሂ ሓቀኛን ንጹህን እዩ እሞ ተሓበን ክብሎ ይደሊ። ምኽንያቱ ኣብ እንግዳዐይን እንግዳዓኻን ዝተሓከ ናይ ሓሶት ጽሕጋር የለን ምስ በለ፣ ህዝቢ ብነጎድጎዳዊ ጣቕዒት ንኣዳራሽ እምባሶይራ ጭድድ ኣበሎ። ዝኸበርኩምን ዝኸበርክንን፣ መጽሓፍ ማዕረ ክንደይ ከቢድ ምዃኑ ትፈልጠሉ ሓደ መገዲ ሰባት ናይ ምልዋጥ ዓቕሙ ክትዕዘብ እንከለኻ እዩ። እቶም መጽሓፍ ኣንቢቦም ህይወቶም ዝለወጡ ሰባት ክንርኢ እንከለና፣ እቶም ኣብ ኣእምሮና ፈለማ ዝመጹ ሰብ ሞያ ጸሓፍትን ደረስትን እዮም። ሰባት ዝልውጥ መጽሓፍ ክጽሕፉ ክብገሱ እንከለዉ ድማ፣ ካብ ፈለማ ከቢድ ስራሕን ዓቕምን ከም ዝሓቶም ከም ዘይሰሓትዎ ርዱእ እዩ። ኣብ መጽሓፍ ዘለዎ ክብሪ ክገልጽ፣ ውሩይ ሩስያዊ ደራሲ ማክሲም ጎርኪ፣ "ኣብ ውሽጠይ ዘለዉ ኩሎም ጽቡቓት ነገራት ዝረኸብክዎም ካብ መጻሕፍቲ እዩ" ኢሉ ነይሩ። ዓለምና ብሉጻት መራሕቲ ረኺባ እንተኾይና፣ እቶም ብሉጻት ሰባት ዘይኮኑ መጻሕፍቲ እዮም ነይሮም። ዓለም ብብሉጻት ሰባት ዘይኮነት፣ ብብሉጻት መጻሕፍቲ እያ ትምራሕ ዘላ ምባል ድማ ክንዲ ፍረ ኣድሪ ጌጋ የብሉን። ከምኡ ክብል ከለኹ፣ ንብሉጽ ኣመራርሓ ኣመልኪተ ዝዛረብ ከም ዘለኹ ተረድኡለይ። ብሉጽ ኣመራርሓ ካብ ብሉጽ መጽሓፍ ከም እተረኽበ ኣይትጠራጠሩ። ዝኸበርኩምን ዝኸበርክንን፣ ሎሚ ንሳልሳይ ግዜ እየ መጽሓፍ ዘሕትም ዘለኹ። እዛ እንተ ዘይንፋለጥ ኢለ ዝሰመኽዋ መጽሓፈይ፣ ሓንቲ ፍቕሪ ዝበደላ ጎርዞ እተሕልፎ ህይወት ማእከል ገይራ ዝተጻሕፈት ልብ ወለድ ዛንታ እያ። ኣብዛ ዛንታ ካብ ዘለዉ ገለ ኣበሃህላታት፣ "ንፍቕሪ እምበር ንጽልኢ ኢለ ኣይተላለኹኻን። ስለዚ ኲናት እንተደሊኻ ንዓይ ኣይኮንካን ክትጽውዕ ዘለካ። ንጥሙሕካ ዝምልሱ ሰባት ኣብ ዒላ ናይ ፍቕረይ ክሕምብሱ ኣይክትረኽቦምን ኢኻ። እቲ ንፍቕሪ ዝተፈጥረ እውን ጽልኢ ኣበይ ከም እትርከብ ስለ ዘይፈልጥ እንተዘይሓተትካዮ ይሓይሽ።" እዚ ልዕል ኢለ ዝጠቐስክዎ ኣበሃህላታት ቀንዲ ገጸ ባህርን መራሒት ዛንታ ናይታ መጽሓፍ ማርታ ንኣፍቃሪኣ ካብ ዝበለቶ ዝተወስደ እዩ። ልክዕ እዩ፣ ፍቕሪ እዩ ራኺቡና። እንተኾነ ጽልኢ እውን ንሱ ዝፈጠሮ ስለ ዝኾነ፣ ክፈላልየና ይኽእል እዩ። ስለምንታይ ትፍለየኒ ኣለኻ ኢልኪ ትሕተትኒ? ምኽንያቱ ስለምንታይ ከም ዘፍቀርኩኺ ዝፈልጥ ስለ ዘይኮንኩ። ኣነ ነዒንተይ ኣሚነ እየ ምሳኺ ተላለየ። ሕጂ ግና ንመን ከም ዝኣምን ይፈልጥ የለኹን። ስለዚ ዝእመን ክሳብ ዝረክብ ነጻ ክትገድፍኒ እንተሓተትኩኺ ሓጢኣት ክትቆጽርለይ የብልክን። እዚ ድማ ኣብታ መጽሓፍ ዝርከብ ፍቱው ዝተባህለ ተጻራሪ ባህሪ ካብ ዝበሎ ዝተወስደ ባህላታት እዩ። ዝተረፈ ነታ መጽሓፍ ገዚእኩም ከተንብብዋ ምእንቲ ካብ ምግላጹ ተቖጢበ ኣለኹ። ኣብ መወዳእታ ክብሎ ዝደሊ መጽሓፍ ሓደ ብሉጽ ነገር እዩ። ሰብ ንቑሩብ እዋን ክዝከር እንተኾይኑ ቆልዓ ክወልድ ይኽእል እዩ። ንሓዋሩ ክዝከር እንተኾይኑ ግና መጽሓፍ ክጽሕፍ ኣለዎ። ኣየይ! ወይዘሮ ሰላማዊት ዘይዕግበታ ገለጸት። እቲ ዝሰምዓ ዝመስል እስራኤል ወዳ ድማ ዘረብኡ ብምቕጻል፣ እዚ ክብል እንከለኹ ግን ንሓዳርን ንውላድን ከነኣእስ ስለ ዝደለኹ ኣይኮንኩን። በዚ ባህላይ ብዙሓት ዘይተሓጐስኩም ክትህልዉ ትኽእሉ ኢኹም። ሓንቲ ካባኹም እታ ወትሩ ተመርዖ እናበለት ተሸግረኒ ኣደይ ከም እትኸውን ርግጸኛ እየ። ሓቂ ንምዝራብ ኣደይ ተሸግረኒ ዘይኮነት ትምዕደኒ ኢለ ዘረባይ ክእርም ሓይሽ። ዝኾነ ኮይኑ ንኽብሪ መጽሓፍ ክትብሉ ግዜኹም ኣጥፊእኩም ኣብዚ ዘምስኹም ኩልኹም ደጊመ የቐንየለይ፣ ኣብ ካሕሳኹም የውዕለኒ እናበልኩ ኣብ ራብዓይ መጽሓፈይ ክሳብ ንራኸብ ብሰላምን ጥዕናን ፈጣሪ ይዓቅበና። እስራኤል ቃሉ ምስ ኣስምዐ መጽሓፍቲ ናይ ምሻጥ መስርሕ ቀጸለ። ኣድነቕቱ መጽሓፍ እናገዝኡ ምስ እስራኤል ክሰኣሉ እንከለዉ፣ ሎኢስ ድማ ሕቋፍ ዕምበባ ኣበርኪታትሉ ናብ ቦታኣ ተመሊሳ ነበረት። ከምዚ ኢለን ዝኸብኦ እንተኾይነን ደኣ ሓቁ እንዲ ደኣ ወደይ ከይምርዖ። ወላዲቱ ወይዘሮ ሰላማዊት ጸገም ናይ ወዳ ኣብ ቅድሚ ዓይና ክረኣያ ብምጅማሩ ብስምዒት ኣጉረምረመት። ሎኢስ ብውሽጣ እኳ ቅንኢ ይስምዓ እንተነበረ፣ ስምዒታ ተጻዊራ ካብ ክሳድ ንላዕሊ ክምስ እናበለት ንወይዘሮ ሰላማዊት ተጸናንዕ ነበረት። ሰሰሪቓ ግና ነቲ ምስ ዝተፈላለያ ኣዋልድ ዝሰኣል ዝነበረ እስራኤል ትዕዘቦ ነበረት። እንታይ ደኣ ገለ ኣይትብልን ዲኺ? ሓተተታ ስቕታኣ ዘስደመማ ወይዘሮ ሰላማዊት። ማማ። ኣብ ካልእ ዝጸንሐት ሎኢስ ሰንበደት። እንታይ እሞ ክብል እየ? እቲ ስርሑ ምስ ዝተፈላለዩ ሰባት ስለ ዘራኽቦ ካልእ ኣማራጺ የብሉን። ክትሓርቕ ስለ ዘይደለየት ስምዒታ ሓቢኣ ንእስራኤል ተኸላኸለትሉ። ከምኡ ጌርኪ ዲል ኣይትሃብዮ፣ ነደረት ወይዘሮ ሰላማዊት። ኣይኮነን ከምኡ ጌርኪ ዲል ሂብክዮ፣ ከይሃብክዮ እንታይ ይገብር ከም ዘሎ ትርእዮ ኣለኺ። ትሕዝዮ መስለኪ እንተሎ ፈጺምኪ ከም ዘይሓዝክዮ እዚ ዝገብሮ ዘሎ ምስክር ምዃኑ ተዓዘቢ። ምኽራ ለገሰትላ። ማማ ንስኽን ደስ ክብለኪን ኢለ እየ መጽየ ዘለኹ። ካብኡ ዝተረፈ እስራኤል ክኾነኒ ከም ዘይክእል ኣረጋጊጸ ፈሊጠ እየ። ካብ ሕጂ ንደሓር እውን ምንም ርክብ ክህልወኒ ኣይኮነን። ኣብ ልባ ዝነበረ ግን ከኣ ዋላ ንእስራኤል ዘይገለጸቶ ሓሳብ ኣግሂዳ ሓበረታ። ወይዘሮ ሰላማዊት ብስምዒት ክትዛረብ ከም ዘይጸንሐት ኣዒንታ ኣፍጢጣ ቀዘዘት። ንወዳ ምሕማቕ እንተስኢና ንሎኢስ እያ ትጉባዕባዓላ። ንእስራኤል ኣገዲዳ ከም ዝምርዓዋ ስለ ዘይገበረት ብኣ ሕጉስቲ ኣይኮነትን። እቲ ዝሰምዓቶ ዘረባ ድማ ዝገደደ ኾና። እንታይ ደኣ ኾንኪ እዛ ጓለይ? ገና ምስ ስንባድኣ እንከላ እያ ሓቲታታ። መልሲ ከይተጸበየት ድማ ኣብ ዝነበረቶ መቐመጢ ቁልዕጭ ኢላ ኣብ መሬት ወደቐት። እቲ ሓጎስ ዝዓሰሎ ሃዋሁ ዝነበረ እምባሶይራ ሃንደበት ካልእ ምስሊ ሓዘ። እስራኤል መጽሓፍ ምሻጥ ኣቋሪጹ ናብቲ ወላዲቱ ዝወደቐትሉ ቦታ መጸ። ንኖህን ንዛይድ ሓብቱን ሓላፍነት ኣሰኪሙ ድማ ምስ ኣዲኡ ንሕክምና ኸደ። ካርመል ኣብ ጽቡቕ ኩነታት ስለ ዘይነበረት ናብ ቤታ እምበር ናብቲ ስነ ስርዓት መመረቕታ መጽሓፍ ዝካየደሉ ኣዳራሽ ኣየምርሐትን። ብህንጡይነት ተጸብያቶ ዝነበረት ኣጋጣሚ ናኦድ ብዝፈጠረላ ስምዒት ክሰናኸል የብሉን ኢላ ብምሕሳብ ተበጊሳ እኳ እንተነበረት፣ ሕርቃና ክነፍሰላ ስለ ዘይከኣለ ግና ሕማቕ ስምዒት ተሰኪማ ምስ ሰብ ካብ እትራኸብ ክተርፋ ብምምራጽ ሓሳባ ቀይራ ናብ ቤታ ኣምርሐት። ካርመል ኣብ መደቀሲ ክፍላ እንከላ ሜራብ ሓፍታ ህሩግ በለታ። "ደሓን ዲኺ ደኣ?" ካርመል ትነብዕ ከም ዘላ ስለ ዝተዓዘበት ስንባደ ሓዊሳ ሓተተታ። "ካርመል፣ ኣንቲ ምሳኺ እንድየ ዝዛረብ ዘለኹ?" ሓፍታ መልሲ ስለ ዘይሃበታ ብሕርቃን ጨቕጨቐታ። "ደሓን እየ፣ ዋላ ሓንቲ ኣይኮንኩን።" ስምዒታ ክትክውል ዝደለየት ካርመል ንብዓታ ደሪዛ መለሰት። "ብዘይ ምኽንያት ዶ ይብከ እዩ?" ናብቲ ዝነበረቶ ዓራት ቀረበት። "መመረቕታ መጽሓፍ ኣለኒ ክትብሊ ሰሚዐኪ ነይረ። ንዓኺ ክንረክብ ድማ ምስ ጃክ መጺና ነይርና። እንተኾነ ኣይጸናሕክናን። ኣይጠዓመክን ድዩ?" ምኽንያት መንብዒኣ እናገረማ ሓተተታ። "ኣይከድኩን በጃኺ። መጽሓፍ ተማሊእክለይ ዶ?" ኣዒንታ ናብ ኢድ ሜራብ ለኣኸት። ሜራብ ኣብ ኢዳ መጽሓፍ ጨቢጣ ስለ ዝረኣየታ፣ "ክሪኣ እኽእል ድየ?" ተመቕሊላ ሓተተታ። "መንብዒኺ ምኽንያት ከይፈለጥኩ ኣይህበክን እየ። ኣርእስታ ጥራይ ርእየ ክህበኪ እየ።" ተማሕጸነታ። ንዝቐረበላ ሕቶ ጉስይ ኣቢላ፣ "ካርመል፣ ዝኾንክዮ ዘይትነግርኒ? እንታይ ኢኺ ኩሉ ግዜ ምስጢራዊ ህይወት ክትመርሒ ትደሊ? ሓፍትኺ ዶ ኣይኮንኩን? ግደፍዮ ወረ።" ሜራብ ከም መግለጺ ሕርቃና ካብ መደቀሲ ሓፍታ ክትወጽእ ናብ ማዕጾ ሰጎመት። "ምስ ናኦድ ኣይተሰማማዕናን።" በለት ካርመል ሓፍታ ካብ መደቀሲ ክፍላ ከይትወጽእ ተቐዳዲማ። "ሃብኒ በል እታ መጽሓፍ።" ኣድህቦኣ ናብታ ኣብ ኢድ ሓፍታ ዝነበረት ናይ እስራኤል መጽሓፍ ገበረት። ሜራብ ኣብ ኢዳ ዝነበረት መጽሓፍ ንካርመል ኣረኪባ ኣብ ጎድኒ ሓፍታ ኣብ ደንደስ ዓራት ተቐመጠት። ኖህ ኣብ ልዕሊ ሓፍቱ ጨደረ። ካብቲ ብሓባር ዘምሰይሉ ኣዳራሽ እምባሴራ ወጺኦም ንገዝኦም እናኸዱ እንከለዉ እዮም ዕላል ከፊቶም። ዛይድ ኣብ መንጎ ዕላል ካርመል ከም ዘይትኾኖ ስለ ዝነገረቶ፣ ኖህ ብሕርቃን ዝሕዞን ዝጭብጦን ጠፍኦ። "እንታይ ደኣ ክብለካ ኖህ? እቲ ሓቂ ነግረካ ኣለኹ። ከም ዝረኣኽዋ እታ ጓል ጓል ማማ እያ። ኣብ መንጎናን ኣብ መንጎኣን ኣብ ኩሉ ሸነኽ ዓቢ ፍልልይ ኣሎ። እዚ ፍቕሪ ይኹን ካልእ መለኮታዊ ሓይሊ እውን ፍጹም ከቀራርቦ ኣይክእልን እዩ። ከመይ ገይሩ እዩ እዚ ዘይርድኣካ?" ኣነ ብፍቕሪ እየ ክሓስብ ዝደሊ። ከምኡ ስለ ዝኾነ፣ እዚ ትብልኒ ዘለኺ ፍጹም ክርድኣኒ ኣይክእልን እዩ። ካብ ሕርቃን ከይወጸ መለሰላ። ነዚኣ ክትብሊ ኢኺ ክላለያ እናበልኪ ጦቕ ዝበልክኒ? ኣመልካቲቶ ኢዱ ናብ ገጻ እናወተፈ ተዛረባ። ከም እትደሃሊ ደኣ ኣቐዲመ ነጊረኪ እንድየ። ከምኡ እያ ትገብር በል ካርመልሲ። ድሂላ ተስፋ ከም ትቖርጺ ዶ ጌራትኪ? ኣንቲ ክትዕወት ኢኻ እኳ ኣይትብልንን። በለ ኣነ ፍቕሪ ብዘለዎ ልቢ ይሓስብ ስለ ዘለኹ ፈጺመ ተስፋ ኣይቆርጽን እየ። ፍቕሪ ዘለዎ ልቢ ሞት እንተመጾ እውን ንመልኣከ ሞት ይስዕሮ እዩ። እምነተይ ንሱ እዩ። ኣረጋገጸላ። እንታይ ደኣ ቅድሚ ምፍቃርካ ነፍቃሪየይ ክሓድጎ ብተደጋጋሚ ትምዕደኒ ነይርካ? ስለ ዘይፈተንካዮ ማለት ድዩ? ኣነ ድማ ክትፈልጥ፣ በቲ ንስኻ ከየፍቀርካ እንከለኻ ትሓስቦ ዝነበርካ ልቢ እየ ዝዛረበካ ዘለኹ። ተረዲእካ ክኸውን ተስፋ እገብር። ዘይትኾነካ ጓል ምግዳፍ ልቦና እዩ። ተኻትዓቶ። በቃ ይኣኽለካ ሕራይ። ኣንጸርጸረ። ካብኡ ንደሓር ንባእሲ ምዃኑ ኣይተጠራጠረን። ዓዲመያ ነይረ፣ ግና ዘይጠዓማ ግዲ ኮይኑስ ኣይመጸትን። ናበይ ዓዲምክያ? ኣንቲ ንስኺ ዘይትገብርዮ እባ የብልክን። እሞ ድማ ንዓይ ከይነገርክኒ? ሃንደበት ህሩግ እንተ ትብል ነይራ፣ እታ ሆጭ ኢላ ዝነበረት ህዝቢ ምተዓንደት ነይራ። ኣብ ክንዲ ብዛዕባ መጽሓፍ፣ ብዛዕባ ካርመል ከም እንሓስብ ጌርክን እስራኤል ከተባላሽውሉ? ዛይድ ካብ ቁጽጽራ ወጻኢ ሰሓቕ ሰዓራ። ኣታ ናይ ሰብ ዶ ተዛረብ። ኣይሰለጥንን ደኣ እምበር ኣነስ ዓዲመያ ነይረ እየ። መሓዛይ ክገብራ እንድየ ዝሓስብ ዘለኹ። ዋዛ ኣምሲላ ሓቀኛ ስምዒታ ሓበረቶ። ከመይ ጌርኪ? ኣተሓሳስባኺ ከም ዝርእዮ ዘለኹ እንተኾይኑ፣ መሓዛኺ ክትገብርያ ኣይትኽእልን ኢኺ። ዝኾነ ኮይኑ ኣነ ሻሂ ሰትየ ከርክበኪ እየ። ንስኺ ንገዛ ሕለፊ። ኢልዋ ናብ ከተምኡ ተመልሰ። ክሓርቕ እንከሎ ከም መዝሓሊ ዝጥቀመለን ባራት እየን ኣብ ዓይኑ ዝመጻ። ካርመል ንዝተረከበታ መጽሓፍ ገላቢጣ ድሕሪ ምጥማት፣ "ፍቓደኛ እንተኾንኪ ከንብባ ክሓድር እየ" ብምባል ንሓፍታ ኣፍቂዳ፣ ገበር ናይ መጽሓፍ ገንጺላ ውሽጣዊት ትሕዝቶ መጽሓፍ ክትፍትሽ ጀመረት። "ምስ ናኦድ ደኣ እንታይ ኣራኺብኩም?" ሜራብ ናብቲ ከተሓሳስባ ዝጀመረ ናይ ሓብታን ናይ ናኦድን ጉዳይ ተመልሰት። "እንታይ እሞ ፈሊጠ? ሃንደበት ናብ ኣራዊት ተቐይሩ መጺኡ። ልክዕ እዩ ግዜ ኣይሓለኹን። ኣብ ቆጸራ ደንጉየ እየ። ግና ድማ ኣቐዲመ ይቕሬታ ሓቲተዮ ክንሰይ፣ እንታይ እሞ ክብለኪ እየ?" ዘይፈልጦ ርእስቲ ልዒሉ ብዙሕን ሒደትን ተዛሪቡ። ናብ ዝርዝር ጉዳይ ከይኣተወት ላዕሊ ላዕሉ ሓበረታ። "እንታይ ድዩ ኢልኪ?" እታ ንጉዳያት ክሳዕ ስሮም ኣትያ እንተዘይፈሊጣቶም ዓሪፋ ዘይትሓድር ሓፍታ ኣጥቢቓ ሓተተታ። "እንታይ እሞ ክብሎ እየ? ቆሎ ጥጥቖ እዩ። ምእንታኺ ኢለ እየ ካብ ደቡብ ኣፍሪቃ መጺኤ፣ እንታይ ዶስ መይዶስ? ኣነ ንዓይ ኢልካ ካብ ደቡብ ኣፍሪቃ ምጻእ ኢለ እየ። እንታይ ደልዩ ዘይገድፎ?" እንጽርጽሮታ ኣብ ልዕሊ ሓብታ ገበረቶ። "ውድእ ውድእ ኣይተብልዮ ካርመል። እንታይ ስለ ዝኾነ እዩ ኣብ ሕጂ በጺሑ ከምኡ ዝብል ዘሎ?" "እንታይ እሞ ፈሊጠ? እንታይ ከም ዝኾነ ኣይነገረንን።" "እተን ድንበዛን ዝመስላ ደቂ ደቡብ ኣፍሪቃ ኣዒንቱ መሊኤናሉ ኾና። ክገርመኪ፣ ኣብ ልዕለይ እምነት ከም ዘይብሉ ንፈለማ እዋን ክዛረብ ሰሚዐዮ። ንናኦድ ብዙሕ ከም ዘይተገደሰት ኣድህቦኣ ኣብ መጽሓፍ ናይ እስራኤል ገይራ መለሰትላ። ብዛዕባ እቲ ዝመጻኪ ዘሎ ደብዳቤኸ ሓቢርክዮ ዲኺ? መበል 21 ክፋል ገያሺት ልቢ ተኸታታሊት ልቢ ወለድ ዛንታ ኣብዚ ትፍጸም። መበል 22 ክፋል ኣብ ዝቕጽል ተኸታተሉ።